ተኸታተልቲ እዚ ቻናል ናይሎም ሰንበት ትሕዝቶ ስፖርት ክታተሉ ናይ ወትሮ ዕድመ እዩ ንምክትታልኩም ድማ ብኽብሪ ዕድም ትማል ቀዳም ናይ ውሽጢ ዓዲ ውድድራት ዓበይቲ ሊጋት ኤውሮፓ ቀፂሉ ነይሩ ኣብ ፕሪምየር ሊግ እንግሊዝ ኣብ ሰዓታት ድሕሪ ቀትሪ ካብ ዝተኻየዱ ፀወታታት ቸልሲ ኣብ ናይ ሎንዶን ደርቢ ነታ ኣብ መኽፈት ፀወታ ንማንቸስተር ዩናይትድ ዘሰንብለት ናይ ሮይ ሆድሰን ክሪስታል ፓላስ 4-0 ብዝኾነ ገፊሕ ውፅኢት ቀፂዓታ ቸልሲ ኣብ ዝሓለፉ ሳምንታት ድሕሪ ክተሪኦ ዝቐነየት ኣታዊ ወፃኢ ዝኾነ ውፅኢት እዚ ትማሊ ዘመዝገበቶ ዓወት ናብቲ እትደልዮ ዘላ ልክዕ ሓዲድ ዝደየበት ትመስል ምክንያቱ ውህደት ተፃወታ ዘርኣየቶ ፀወታን ሸቶ ናይ ምዝጋብ ሸውሃትን ተደሚሩ ትማሊ መን ምዃና ብልክዕ ኣመስኪራ እያ ቸልሲ ነዚ ትማሊ ዘንፀባረቐቶ ፀወታ ዝሓገዛ ኣብ ዝሓለፈ ክረምቲ ካብ ሌስተር ሲቲ ናብ ስታንፎርድ ብሪጅ ዘሰጋገረቶ ቺልዌል ብጀካ ኣብ መስመር ምክልኻል ዝሃቦ ኣገልግሎት ንኣከፋፈልትን ኣጥቃዕትን ዝደልይዋ ኣማራፂታት ክህቦም ምውዓሉ ከም ሓደን ቀንድን ረቑሓ ኮይኑ ተሰኒድ እዩ ናይ ክርስቲያን ፑሊሲች ናብ ፀወታ ምምላስ እንተኾነ ነታ ጋንታ ተወሳኺ ርእሰ ምትእምማን ፈጢሩላ እዩ ቸልሲ ትማሊ ምቁር ዓወት ከተመዝግብ ከላ ኮኸብ ናይቲ ግጥም ኮይኑ ዝተፀውዐ ብራዚላዊ ዝመወቀሉ ኣባል ሃገራዊት ጋንታ ጣልያን ዝኾነ ጆርጂኖ ክልተ ሸቶታት ካብ ነቕጣ ፍጹም ቅላዕ መቕፃዕቲ ከመዝግብ ከሎ እቲ ኣብ መስመር ምክልኻል ዝድነቕ ስራሕ ክሰርሕ ዝወዓለ ቺልዌል ድማ መኽፈት ሸቶ ኣብ ልዕሊ ምዝጋቡ ወዲ ጋንቱ ኮርዙማ ንዘመዝገባ ካልእ ሸቶ ሓገዝ ገይሩ እዩ ቸልሲ በዚ ትማሊ ዘመዝገበቶ ዓወት ካብ 4 ፀወታታት ፕሪምየር ሊግ እንግሊዝ 7 ነጥቢ ኣውሂላ ትርከብ ኣሰልጣኒኣ ፍራንክ ላምፓርድ ድማ ተፃወቱ ኣብ ልዕሊ ክሪስታል ፓላስ ብዘርኣይዎ ምኸተ ካብ ሓለንጊ ሮማን አብሮቪች ቁሩብ ዝደሓነ ይመስል ትማል ፀወታት ፕሪምየር ሊግ እንግሊዝ ብዘገርም ገስጋስን ልዑል ቅድሚት ትምርቲ ዘላ ኣብ መርሲሳይድ መደበራ ናይ ካርሎ አንቸሎቲ ኤቨርተን ነታ ናይ ጉልበት ፀወታ ተዘወትር ብራይተን ዓዲማ 4-2 ብዝኾነ ውፅኢት ዳር ትርኢታ ርኢታ ኤቨርተን ኣብ ልዕሊ ብራይተን ሸቶ ናይ ምዝጋብ ሒሳብ ዝኸፈተቶ ኣብ መበል 16 ደቂቕ ጊልፊ ሲጎርሰን ቀረብ ዝገበራ ዶሚኒክ ካልቨርት ሉዊን ብዝቆጠራ ሸቶ ሓደ ኢላ ጀሚራ ብራይተን ካብቲ ወትሩ ዓበይቲ ገያ ዝፍፅም ሓላ ወልዳት ኤቨርተን ጆርዳን ፒክፎርድ ብዝሰርሑ ስሕተት ተጠቒማ ካብ ኒል ፓውሜ ምስ ኤቨርተን ተማዕራያ ነይራ እያ ዕረፍቲ ቅድሚኡ ካሉ ግን ኣብ ተወሳኺ ግዜ ተኸላኻላይ ኤቨርተን ያሪ ሚና ካብቲ ኮኸብ ትግጥም ኮይኑ ዘምስየ ሓመስ ሮድሪጌዝ ብዝረኸበ ዓድል ጋንቱ 2-1 መሪሓን ክትወፅእ ኣስተዋፅኦ ገይሩ እዩ ድሕሪ ዕረፍቲ ኣብ መበል 50-70 ደቂቕ ሓመስ ሮድሪጌዝ ካብ ኣሌክስ ኢሞቢን ዓብዱላይ ዳኩረ ብዝረኸበን ሓገዝ ክልተ ሸቶታት ምቁፃር ኤቨርተን ልዕልነታ ክተረጋግፅ ልዑል ሓገዝ ገበረላ ብራይተን ኣብ ተወሳኺ ግዜ ማለት ኣብ መበል 9-2 ደቂቕ ካብ ቪቨስ ቡሲማ ብዝረኸበታ ሸቶ ተመዝጊዋ ዝነበረ ናይ ሸቶ ዕላላት ክትተፅብብ እንተኻለት ኢዳ ካብ ምሃብ ግን ኣየምለጠትን ኤቨርተን ትማሊ ብዘመዝገበቶ ዓወት ካብ 4 ፀወታታት ሙሉእ 12 ነጥቢ ብምህላል ናይ 100 ዓወት ሒዛ ንቅድሚት ትግስግሳላ ኣብ ካልእ ፀወታት ፕሪምየር ሊግ እንግሊዝ ንክልተ ታክቲሻናት ዘራኸበ ግጥም ሊድስ ዩናይትድን ማንቸስተር ሲቲን ብናይ ሓባር ዓወት 1-1 ተፈላለየን ካብ ፈለማ ክሳብ መወዳእታ ልዑል ህልኽ ዝተንፀባረቐሉ ፀወታ ገያሺት ማንቸስተር ሲቲ ኣቐዲማ ኣብ መበል 17 ደቂቕ ካብ ራሂም ስተርሊንግ ሸቶ ረኺባ ሊድስ ዩናይትድ ብወገና ኣብ መበል 59 ደቂቕ ካብ ሮድሪጎ ብዝረኸበታ ሸቶ ነታ ናይ ራሂም ስተርሊንግ ብምስራዝ ኣብ ሜዳ 1 ነጥቢ ሒዛ ክትወፅእ ኺኢላ ኒውካስል ኣብ ሜዳ ሴንት ጄምስ ፓርክ ነታ ናይ ዝሓለፈ ዓመት ቁመና ክትዕቅብ ተፀጊማ ዘላ በርንሌይ 3-1 ብዝኾነ ውፅኢት ኣፋንያታ ካሉም ዊልሰን 2 ሸቶታት ብምቁፃር ኮኸብ ናይቲ ግጥም ክበሃል ከሎ ኣለን ሴንት ማክሲም ድማ ነታ ሳርቼዝ ሽሙ ብሽሙ ቀፂርዋ ኣሽሊ ባርነስ ድማ ንጋንቱ በርንሌይ ካብ ውርደት ዘይተድሕን ሸቶ ብሽሙ ኣቕፂሩ እዩ ኣብ ሊግ 1 ፈረንሳ ሌንስ ንሴንት ኢቴን 2-0 ኒንስ እናንተ 2-1 ክረትዕን ከለዋ ኣብ ጀርመን ቡንደስሊጋ ድማ ቦሩሲያ ዶርትመንድ ንፍሪቦርግ 4-0 ኢንትራክ ፍራንክፈርት ንሆፈንሃይም 2-1 ኮሎኝ ብቦሩሲያ ሞንቸንግላድባህ 3-1 ስቱትጋርት ምስ ባየር ሌቨርኩሰን 1-1 ቨርደር ብረመን ንኣርሜንያ ቤይፊልድ 1-0 ከምኡውን ኣርቢ ላይፕዚግ ንሻልክ 04 4-0 ኣፋኒአንን ኣለዋ ኣብ ሴሪያ ጣልያን ድማ ሳሱሎ ንክሮቶነ 4-1 ኡዲኔዜ ኣብ ሜዳ ብሮማ 1-0 ተረቲዕን ኣለዋ ኣብ ስፔን ላሊጋ ድማ ሪያል ቫያዶሊድ ብኤባር 2-1 አትሌቲኮ ማድሪድ ምስ ቪያሪያል 0-0 ኤልቼ ምስ ሁስክ 0-0 ክፈላለያ ከለዋ ሪያል ሶሲዳድ ድማ ንሄታፈ 3-0 ሪያል ቤስ ድማ ንቫሌንሺያ 2-0 ረቲዕነን ኣለዋ መቐፀልታ ናይ ትማል ቀዳም 4 ሰሙን ፀወታት ፕሪምየር ሊግ እንግሊዝ ሎሚ ሰንበት ሌስተር ምስ ዌስት ሃም ዩናይትድ ሳውዝሃምፕተን ምስ ዌስት ብሮም ኣልቢዮን ኣርሰናል ምስ ሼፊልድ ዩናይትድ ወልቨር ወንደረርስ ምስ ፉልሃም ፀወታ ክህልወን እዩ እቲ ልዑል ግምት ተዋሂቦ ዘሎ ግን ኣብ መንጎ ማንቸስተር ዩናይትድን ቶተንሃም ዝግበር ትፅቢት ዝግበረሉ ኣዝዩ ሓያልን ህልኽ ዝመልኦ ፀወታ እዩ ነዚ ኣብ መንጎ ማንቸስተር ዩናይትድን ቶተንሃም ዝካየድ ፀወታ እንታይ ዓይነት መልክዕ ይህልዎ ኸውን ብመጠኑ ክንድህሶ ክንፍትን ኢና ብወገን ማንቸስተር ዩናይትድ ዝጥቀስ መጉዳት ዘለዎ ተፃዋታይ እንተዘይሃለወ ሓልቃታ ጋንታ ግን ሃሪ ማጉዌር ዋላዳ ኣንጻር ብራይተን ኣብ ዝተፃወተሉ ኣጋጣሚ መጉዳእቲ ገጢሞ እንተነበረ ክወርድ ምዃኑ ግን ኣሰልጣኒ ሶልሻየር ሓቢሩሎ ብወገን ቶተንሃም ድማ ዓላሚ ሆዜ ሞሪኖ ንኮርያዊ ሶን ሁንግሚዩን ርጉፅ ኮይኑ ከሰልፎ ድያ የሰልፎን ይሓብረና ኣሎ
ካብ በነፊካ ብመልክዕ ልቓሕ ናብ ዋይት ሃርት ሌንስ ዝተሰጋገረ ሓድሽ ኣባልታ ጋንታ ብራዚላዊ ካርሎስ ቪሴንሲዮ ብዘይተነፀረ መጉዳእቲ ነዚ ሎሚ ዝካየድ ተሃራፍ ፀወታ ኣጠራጣሪ ኮይኑ ኣሎ ዌልሳዊ ጋርዝ ቤል እውን ነዚ ናይ ሎሚ ፀወታ ድልው ከም ዘይኮነ እዩ ዓላሚ እዩ ኣሰልጣኒ ሆዜ ሞሪኖ ሓቢሩ ዘሎ ሕሉፍ ርክብ ናይ ዘን ክልተን ጋንታት ምስ ንፍትሽ ናይ ሎሚ ገዲፍካ ማለት እዩ ኣብ ፀወታት ፕሪምየር ሊግ እንግሊዝ 56 ግዜ ተራኺበን ኣለዋ ማንቸስተር ዩናይትድ 35 ግዜ ቶተንሃም ድማ 9 ግዜ ተዓዊተን ኣለዋ ማንቸስተር ኣብ ልዕሊ ቶተንሃም ዘመዝገበ ተዓወት 22 ግዜ ኣብ ሜዳ ኦልትራፎርድ ክኸውን ከሎ 13 ግዜ ድማ ኣብ ሜዳ ቶተንሃም ዋይት ሃርት ሌን ነይሩ ቶተንሃም ብወገና ኣብ ልዕሊ ናይ ሎም መዓልቲ መጋጥምታ ዝኾነት ማንቸስተር ዩናይትድ ዝተዓወተቶ 6 ግዜ ኣብ ገዛእ ሜዳ ክኸውን ከሎ 3 ግዜ ድማ ኣብ ዝሎም ምሸት ገይሻ ዝተፃወቶ ኦልትራፎርድ ነይሩ እተን ጋንታታት 12 ግዜ ብናይ ሓባር ውፅኢት ማዕረ ተፈላለየን እየን ማንቸስተር ዩናይትድ ኣብ ታሪክ ፕሪምየር ሊግ እንግሊዝ ዝበዝሐ ነጥቢ ካብ ዝመንዛዕትለን ክለባት ሓንቲ ቶተንሃም ከም ምዃና መጠን ሎሚ ኣብ ዝግበር ፀወታ እንተኾነ ንመጋጥምታ ብቐሊሉ ትገድፋ ኣይትመስልን ናይ ቀረባ ርክብ ክልቲአን ክለባት ምስ ንዕዘብ ዝሓለፈ ዓመት ታሕሳስ 4 ኣብ ኦልትራፎርድ ኣብ ዝተረኸበሉ ኣጋጣሚ ማንቸስተር ዩናይትድ 2-1 ተዓዊታ ምንባራ ይዝከር ኣብ ሰነ 19 2020 ኣብ ሜዳ ቶተንሃም ኣብ ዝተረኸበሉ ካልኣይ ርክብ ፕሪምየር ሊግ እንግሊዝ ድማ ብናይ ሓባር ውፅኢት 1-1 ተፈላለየን እየን ኣብ ሳልሳይ 8 ፀወታት ፕሪምየር ሊግ እንግሊዝ ማንቸስተር ዩናይትድ ብክንደይ ጋዶ ኣብ መበል 100 ደቂቕ ካብ ፍጹም ቅልዕ ማጽዓቲ ብሩኖ ፈርናንደዝ ብዝውፀራ ሸቶ ንብራይተን 3-2 ክትረትዓ ከላ በአንጻሩ ናይ ሆዜ ሞሪኖ ቶተንሃም ድማ ንኒውካስል ክሳብ ፀወታ ዛዘም 1-0 መሪሓታ ክነሳ ተፃዋታይ ኤሪክ ዳየር ኣብ ክሊ ሳንዱቕ ፍጹም ቅልዕ ማጽዓቲ ኩዕሶ ብኢዱ ምትንካፉ ኒውካስል ብዝረኸበ ተዓድል 1-1 ክትፈላለ ተገዲዳ እያ እንተኾነ ቶተንሃም ኣብ ግጥም ካራቦኣ ንታሪኻዊት መቐናቕንታ ዝኾነት ቸልሲ ብፍጹም ቅልዕ ማጽዓቲ ረቲዓ ናብ ዝቕፅል ዙር ምሕላፋን ኣብ መጻረይ ዩሮፕያን ሊግ ኣብ ልዕሊ እስራኤላዊት ማካቢ ሃይፋ 7-2 ብምዕዋታ ምስ ኒውካስል ማዕረ ዝተፈላለየ ተቓንዛ መደበስታ ገይራትሉ እያ ስለዚ ሞሪኖ ሎም መዓልቲ ናብታ ንዳርጋ 3 ዓመት ዝስልጠና ማንቸስተር ዩናይትድ ተጓዒዙ ዘካየደ ፀወታ ነዚ ኣብዚ ዓመት እዚ ኣተባብዕ ብዘይኮነ መገዲ ጀሚሩ ዘሎ ፀወታ ፕሪምየር ሊግ እንግሊዝ ግድን ዓወት ሒዙ ክወፅእ ውጥን ሒዙ ኣሎ ሞሪኖ ኣብዚ ዓመት እዚ ኣብ ፕሪምየር ሊግ እንግሊዝ ሓደ ዓወት ሓደ ስዕረትን ሓደ ማዕረ ዝኾነ ውፅኢትን ሒዙ ይርከብ ናይ ሞሪኖ ዝኸፍአ ታሪክ ኮይኑ ተመዝጊቡ ኣሎ ግን ኣብ ዝሓለፉ 6 ፀወታታት ናይ ቅድም ጋንቱ ዝነበራ ቸልሲን ማንቸስተር ዩናይትድን ካብ ሜዳን ወፃኢ ክረትዕን ዘይምኽኣል እዩ ካልእ ናይ ቶተንሃም ሕማቕ ሰነድ ድማ ኣብ ዝሓለፉ 30 ግጥማት ፕሪምየር ሊግ እንግሊዝ ምስ 6 ዓበይቲ ጋንታታት ካብ ሜዳ ወፃኢ ብተረኸበትሉ ኣጋጣሚ 3 ግዜ ጥራይ ተዓዊታ ዓወት ካብ ዘመዝገበትሎም 3 ኣጋጣሚታት ኣብ ነሓሰ 2018 ኣብ ሎም ምሸት እትፋለመሉ ኦልትራፎርድ ስለዚ ሞሪኖን ቶተንሃምን ንዘለዎም ሕማቕ ሪከርድ ሎም ምሸት ናብ ዩናይትድ ገይሾም ሓደ ኢሎም ክህድስዎ ዝተበገሱ ይመስሉ ብጀካዚ ሞሪኖ ምስ ፖርቶ ቸልሲ ኢንተር ሚላን ነዚ ሕጂ ዝዋ ዘሎ ቶተንሃም ኮይኑ ምስ ማንቸስተር ዩናይትድ ኣብ ዝተረኸበለን 22 ኣጋጣሚታት ኣብ 3 ፀወታት ጥራይ ማለት ምስ ቸልሲ ኢንተርን ቶተንሃም ኣብ ኦልትራፎርድ ተሳዒሩ ምንባሩ ብምዝካር ብውልቁ ኣብ ልዕሊ ዩናይትድ ዘለዎ ፀብለልታ ሎም ምሸት ብሓድሽ መንፈስ ክደግሞ ከም ዝኽእል ትፅቢት ይግበር ኦሊ ጉናር ሶልሻየር ኣብ ዝሓለፉ 2 ፀወታት ፕሪምየር ሊግ እንግሊዝን ካራባኦን ነታ ትማሊ ብኤቨርተን ጉድ ዝኾነት ብራይተን ኣከታቲሉ ምርትዑን ተፃወቱ ድማ ብጠቕላላ 6 ሸቶታት ምዝጋቦም ነዚ ናይ ሎም ፀወታ ፍናን ኮይኑዎ ኣሎ ብሓፍሻ ግን ኣብታ ክለብ ሰፊኑ ዘሎ ተስፋ ምቑራፅን ትሑት ወንን ብመጠኑ ከመሓሸ እንተኮይኑ ሎሚ ኣብ ሜድኡ ዘካየደ ፀወታ ግድን ዓወት ሒዙ ክወፅእ ክግደድ እዩ ምክንያቱ ኣብ ቀጻሊ ኣብ ዘለዎ መርሃ ግብሪ ፕሪምየር ሊግ እንግሊዝ ካብ 4 ፀወታታት እተን 3 ምስ ቸልሲ ኣርሰናልን ኣብ ጽቡቕ ኣቋማ ትርከብን ንሰሌዳ ፕሪምየር ሊግ እንግሊዝ ትመርሖ ዘላ ኤቨርተን ይክኸውን ብወገን ክልቲአን ጋንታት ክወርዱ ይኽእሉ እዮም ተባሂሎም ዘሎ ተፃወቲ ምስ ንርኢ ድማ ማንቸስተር ዩናይትድ ንሓላ ወልዳ ዴቪድ ደሃ ዋንቢሳካ ማጉየር ሉክሻው ፖል ፖግባ ማቲች ግሪንዊድ ፈርናንደዝ ራሽፎርድን ማርሲያልን ክተሰልፍ ከም ትኽእል ግምት ብወገን ቶተንሃም ድማ ሓላ ወልዳ ቱጎሎሪስ ዶሃርቲ ሳንቸዝ ዳቪስ ሆይበርግ ሃሪ ዊንክስ ሉካስ ሞራ ዴሊ ዓሊ በርዊን ሃሪኬን እዮም ብዝኾነ ሎሚ ዝካየድ ሓያል ፀወታ ፕሪምየር ሊግ እንግሊዝ እሶም እንዚ እቶም ኣብ ክልቲኡ ወገን ዘለዋ ኣጥቃዕቲ ዓባይ ሃገራዊት ጋንታ እንግሊዝ ማርኮስ ራሽፎርድን ሃሪኬን ተጠመንቲ ኮይኖም ከምሲኦም ኣብ ማእከል ሜዳ ዝግበር ቅልስ እንተኾነ እቲ ካልእ ተሃራፍ ክርፍስ ናይ ሎም ምሸት ክኸውን እዩ ሓለውቲ ልዳት ክልቲአን ጋንታታቱን ዕረፍቲ ዝህብ ከቢድ ስራሕ ይፅበዮም ከም ዘሎ ብኣጉ ተፈሊጡሎ ሞሪኖ ኣሰልጣኒ ማንቸስተር ዩናይትድ ኣብ ዝነበረለን ዓመታት ኣብ ፈላማይ ዓመቱ ፅዋእ ኤውሮፓ ሊግ ምዕታሩ ኣይርስዓን ቦርታ ክለብ ድማ ኣብ ታሕሳስ 2018 ምስ ኣባሮ ሶልሻየር ንመዝነት ሞሪኖ ምርካቡ ይፍለጥ ክልቲኦም ኣሰልጠንቲ ኣብ መዝገብ እታ ጋንታ ነናቶም ስታቲስቲክስ ኢዶም ይርከቡ ነዚ ሎሚ ኣብ መንጎ ማንቸስተር ዩናይትድን ቶተንሃም ዝካየድ ፀወታ ማእከላይ ዳኛ ኮይኑ ዝመርሖ አንቶኒ ቴይለር እዩ ኣብ ካልእ ፀወታ ውሽጢ ዓዲ ኤውሮፓ ኣብ ሰሪኣ ትፅቢት ዝግበረሉ ኣብ መንጎ ዩቬንቱስን ናፖሊን ሎሚ ሰንበት ሓያል ፀወታ ክካየድ እዩ ላዚዮ ምስ ኢንተር ሚላን ኣታላንታ ምስ ካሊያሪ ቤኔቬንቶ ምስ ቦሎኛ ከምኡውን ሚላን ምስ ስፓዚያ መደብ ፀወታ ዝተሓሒዙለና ኣሎ ኣብ ላሊጋ ድማ ባርሴሎና ምስ ሴቪያ ካዲዝ ምስ ግራናዳ ሌቫንተ ምስ ሪያል ማድሪድ ዲፖርቲቮ አላቬስ ምስ አትሌቲኮ ቢልባኦ ኦሳስና ምስ ሴልታ ቪጎ ክፀወታ እየን ኣብ ጀርመን ቡንደስሊጋ ድማ ወልፍስበርግ ምስ ኦክስበርግ ከምኡውን ባየር ሙኒክ ምስ ሄርታ ብዘካየደ ፀወታ ቀፂሉ ክውዕል እዩ ኣብ መወዳእታ ኣብ ዝሓለፈ ሓሙስ መደብ ስፖርት ቻናል ከም ዝሓበርናዮ ሎም ሰንበት ጥቅምቲ 4 2020 መበል 40 ሎንዶን ማራቶን ክካየድ እዩ
ኣብ ሴንት ጄምስ ፓርክ ዝካየድ 19 ዙር ጠቕላላ ውድድር ብዘይና ህዝቢ ተሳትፎ ይኽሰላሰል ኣብዚ ሎሚ ዝካየድ ሓደ ካብ ዓበይቲ ጉያ ዓለምና መዛረበ ርእስቲ ኮይኑ ቀሪቡ ዘሎ ልዑል ቫይረስ ኮሮና ዘይኮነ ተወዳደርቲ ወዲሞ ዝበሩ ጫማ እዩ ክብሮ ወሰን ማራቶን ጨቢጡ ዘሎ ኬንያዊ ኤሉድ ኪፕቾጌ ወዲዎ ዝኣቱ ጫማ ኣካታዕ ዝኾነ ናይ ናይክ ዘፍረዮ ቴክኖሎጂ እዩ ኩባንያ ናይክ ማሕበር ኣትሌቲክስ ዓለም ካብ ዘቐመጦ መስፈርቲ ወፃኢ ንኪፕቾጌ ጫማ የዳልወሉ ዝብል ክሲ ብተደጋጋሚ ክስማዕ ድሕሪ ምጽንሑ ነዚ ሎሚ ዝካየድ ውድድር ናብ ካልእ ማእዘን ጠምዚዝዎ ኣሎ ንኣብነት ኣብቲ ኤርትራዊ ዘርእሰናይ ዝተሳትፈሉ ትሕቲ 2 ሰዓት ዝብል ብኩባንያ ናይክ ዝተዳለወ ውድድር ኪፕቾጌ ብዝተዳለወሉ ፍሉይ ጫማ እዩ ስዒሩ ዝብል ጠርጣሪታት ክሳብ ሕጂ ኣሎ ብጀካዚ ኩሉ ዓወታት ኤሉድ ኪፕቾጌ ኩባንያ ናይክ ንመክሰቡ ክብል ብዝሃንደሶ ጫማ ዓወታት ርጉፅ ዝገብሮ ዝብሉ ዝብሉን ኣይተሰኣንውን ብዛዕባ እዚ ኪፕቾጌ ተሓቲቱ ክምልስ ከሎ ኣብ መበል 21 ክፍለ ዘመንና ዘለና ንለውጢ ድማ ክንቅበሉ ኣለና ክብል እዩ ብተዘዋወረ መገዲ ተኣሚኑ ኮሲክ ዝተባሃለ ካልእ ጎያይ ብወገኑ እቲ ጫማ ዘይኮነ ሰብ እዩ ዝጎይ ክብል ነቲ ቀሪቡሎም ዘሎ ቅሬታ ነፂግዎ እዩ ብዝኾነ ማሕበር ኣትሌቲክስ ጉያ ዓለም ዝኾነ ጎያይ ጎርፅን ምክልኻል ተባሂሉ ብቴክኖሎጂ ዝተሃንደሰ ዝወድቕ ጫማ ካብ 40 ሚሜ ርውድቅ ክሓልፍ ዝሓለፈ ጥሪ ትእዛዝ ኣመሓላሊፉ ምንባሩ ይዝከር ኣብዚ ሎሚ ዝካየድ ውድድር ልዑል ትፅቢት ተገይሩሉ ዝነበረ ኢትዮጵያዊ ጎያይ ቀነኒሳ በቀለ ኣብ ፈርሲ ዳንጎብ ዝገጥሞ መጉዳእቲ ካብቲ ውድድር ወፃኢ ኮይኑ ኣሎ ክቡራት ተኸታተልቲ መደብ ስፖርት ስታር ቻናል ንሎሚ ዝተዳለወ መደብ ስፖርት ኣብዚ ይዛዘም ኣብ ቀጻሊ ብተመሳሳልን ካልእን ትሕዝቶ ክሳብ ንራኸብ ኣብዚ ዘለኹሞ ሰላምን ጥዕናን እምነ